سلام سلام ቤተሰብ ከመይ ውዒልኩም ከመይ ቀኒኹም ሰላም ዲኹም ስራሕ ከመይ ኣለዉ ሂወት ድሕና ዲኹም ከመይ ቀኒኹም ተናፊቕኩም ኣነ ሰላም እየ እግዚኣብሔር ኣምላኽ ይመስገን ከምዚ ኣነ ሰላም ዘለኽዎ ንስኹም እውን ሰላም ክትህልውለይ ይምነ ሎማዓንቲ እውን ካብ ናይ መርዓ ሊልን ኣሌክስን ኣይወፃናን ኣብዚ ሰሙን ውሽጢ ኣጀንዳ ኮይኖም ኣለዉ ድምቕምቕ ዝበለ መርዓ ገለ ተባሂሎም ብብዝሒ ማሕበራዊ ሚድያ ይወርየሎም ኣሎ ናይ ብሓቂ ብጣዕሚ ደስ ዝብላካ ብጣዕሚ ድምቀት ብዘለዎ መልክዕ እዩ ዝኸይድ ዘሎ ብዙሕ ሰባት እውን ክቀባበልዎ ንሪኦም ኣለና እና እንቋዕ ደስ በለኩም እንቋዕ ደመቕኩምልና እንቋዕ ነዚ በቃዕኹም ሊልን ኣሌክስን ርሕስ ጋማ ይግበረልኩም ናበልከየ ብምቕፃል ድማ ክቡራት ቤተሰብ ኣብ ዝሓለፈ ሳልስቲ ቅድሚ ሳልስቲ ማለት እዩ ረዚ ናብቲ መርዓ ኣይተሓወሰቶን ነይራ ኣጋጣሚ ንሳቶም ናብ ስራሕ ናብ ገለ ደፋእፋእ ክንብል ኩለና ንሶም እውን ቤተሰብ ከም ዘሎ ኣጋጣሚ ንሮዚ ኣይተዘከረትን ነይራ ረዚ ከዓ ኮርያ ከይተዓደምኩማ ባዕለይ ኣይከይድን እየ ኢላ ነይራ ምክንያቱ ሰብ ብባህልና ደረጃሲ ሰብ ከይተዓደመ ብባዕሉ ተላዒሉ ክኸይድ ኣይኽእልን እዩ ወላ ሽሕ ግዜ ተቕርቦ ወላ ሽሕ ግዜ መሓዛኻ ይኹንሲ ምናልባት ናይ ስጋ ዘመድ ተኮይኑ ሓውካ ወዲ ሓውካ ወዲ ሓፍትኻ ገለ ምዚ ኣመና ቀረባ ተኮይኑ ብርግፅ ዕድመ የድልዮን እዩ ግን ድማ ሮዝን እዳ ሊልን ኣሌክስን ከምዚ ቅድሚ ሕዚ ንሪኦም ዝነበርና ቪድዮታት ማለት እዩ ኣጋጣሚ ኣሌክስን ሊልን ኣፍቱ ዝፃለሉ ዝነበሩ ይፃለዉ ነይሮም ብዙሕ ክፍተት ኣብ መንጎኦም ይፍጠር ነይሩ መብዛሕትና ንፈልጦ ኢና ዝሓለፍዎ ኣብቲ ዝሓለፈ 6-7 ወርሒ ንፈልጦም ኢና ይበኣሱ ነይሮም ይጋራጭው ገለ መንጎኦም ክፍተት ይፍጠር ነይሩ ኣብቲ ከይዲ እዚ ኣሌክስ ምስ ሮዚ ተላልዮም ነይሮም ኣብ መንጎኦም ማለት ምስ ሊሊ ምስ ተፈላለየስ ናይ ፍቅሪ ርክብ ምስ ሮዚ ገይሩ ነይሩ ኣሌክስ ማለት እዩ ተኾነ ግን ኣይደንጎን ብዙሕ ቀልጢፎም ምስ ሊሊ ተዓሪቖም ናብ ሊሊ ተመሊሱ ኣሎ ክንደይ ወሊድ ክጠኒስኪ ኢኺ ገለ እኳ ተባሃሂለን ክንደይ ብዙሕ ነገር ሓሊፉ ነይሩ ከምቲ ዝረአናዮ ማለት እዩ ከምቲ ክንሪኦ ዝሓለፍናዮ ማለት እዩ ድሕሪ ግዜ ግን ሊልን ኣሌክስን ናብቲ ንቡር ፍቅሮም ተመሊሶም ሮዚ ከዓ ካብ ሂወቶም ወፅያ ማለት እዩ ወፅያ ጥራይ ዘይኮነሲ ይቕሬታ እውን ሓቲታ እያ ምናልባት ኣነ መንጎኹም ስለ ዝኣተኹ እየ ብከምዚ ክፍተት ተፈጢሩ ተፈላለኹም ስለ ዝመሰለኒ እዩ ምሳኺ ዝነበረ ርክብሲ ዝተቋረፀ ስለ ዝመሰለኒ እዩ ኣብ ሂወትኩም ኣትየ ነይረ ምስኡ ፍቅራዊ ዝምድና ጀሚረ ነይረ እንድሕር ንፍቅርኹም ብሓንሳብ ሓሊኹም ግን ይቅርታ ኢላ ካብቲ ዝነበረቶ ተኣልያትሎም ኣላ ወፅያ ኣላ ማለት እዩ ሬታ ሓቲታ ድሕሪኡ እዮም ሊልን ኣሌክስን ብሓንሳብ ቀፂሎም ኣብ መርዓን ደርዓን እውን በፂሖም ኣለዉ ከምቲ ንሪኦ ዘለና ድምቕምቕ ኢሎም ኣለዉ እንኳዕ ነዚ በቃዕኹም እየ ክብለኩም ዝደሊ ብጣዕሚ ደስ ዝብለካ ሮዚ ከዓ ኣይሰነፈትን ለባምያ ጌጋኣ ኣሚና ካብ ጌጋኣ ተኣሪማ ይቕሬታ ኢላ ናብ ናይ ባዕላ ሂወት ተመሊሳ ኣላ ማለት እዩ ካብኣቶምስ ፍልይ ኢላ ኣላ ምስኣቶም ዝነበራ ርክብ ኣቋሪፃ ኣላ ምስ ኣሌክስ ማለት እዩ ለባም ስለ ዝኾነት እያ እምበር ኩሉ ሰብ ከምዚ ኣይገብርን እዩ እቲ ለባሚ ጌጋ ኣሚኑ ይቕሬታ ኢሉ ናብቱ ዝነበሮ ሓቀኛ ሂወቱ ዝምለስ ማለት እዩ እምበር ጌጋ መፋጠርቲ ናይ ማንም ሰብ ጌጋ ክሰርሕ ይኽእል እዩ ሶ ሮዚ እውን ከም ሰብ ጌጋ ሰሪሓ ነይራ ድሕሪኡ ግን ይቕሬታ ኢላ ናብ ናይ ባዕላ ሂወት ተመሊሳ ማለት እዩ ድሕሪኡ ይቕረ ተባሂሎም ተዓሪቖም እናቐፀሉ እናሃለዉ ግን ኣብቲ መርዓ ናይ ሕዚ ዝነበረ ናይ ሊልን ኣሌክስን ረዚ ኣይተዓደመትን ነይራ ሕዚ ስለ ዝተቐየምዋ ብሕማቕ ዓይኒ ስለ ዝረኣይዋ ገለ ዘይኮነሲ ምስቲ መርዓ ቀሊል ኣይኮነን ብጣዕሚ ብዙሕ ስራሕ ዘለዎ ብጣዕሚ ዘፀዓዕቐካ ማዕረግ ቀልብኻ ክሳብ ዝጠፍእ ድቃሲ የለን ናብ ስራሕ ኢኻ ገለ ሕዚ ብስራሕ ፃዕቒ ኣነ ከም ኣነ ብስራሕ ፃዕቒ እየ ዝብል ምክንያቱ ንሕና እውን ንሕና ከም ንሕና ገዛ ሙሉእ ኢና ረሲዕናኪ ዘለና ማለት እዩ ምናልባት ኣሌክስን ሊልን ጥራይ ረሲዖም ማለት ንሳቶም ጥራይ ረሲዖም እንተዝኾነ ተቐይሞም ንገለ መልክ ነይርክ ተኾነ ግን ወላ ምሳና እውን ዕርቂ ፈጢረ ተዓራሪቕና ኢና ወላ ሓንቲ ዘኳሪ ገለ የብልናን ምስ ሮዚ
ምክንያቱ ንኣሌክስ ያራ ሓቲታታ ንሊሊ እውን ያሬታ ሓቲታታ እያ ስለዚ ኖርማል ፅቡቅ ርክብ ፅቡቅ ዝምድና እዩ ነይርና ምስ ሮዚ እንተኾነ ግን ረሲዖምዎ ነይሮም ብስራሕ ዝዓቐገለ ድሕሪኡ ሊልን ኣሌክስን ከይዶም ያሬታ ሓቲቶምዋ እዮም ያሬታ ሓቲቶም እውን ኣብ ሳልስቲ ምስኣቶም ተሓዊሳ ውዒላ ማለት እዩ እግዚኣብሔር ይመስገን ስለኩሉ ነገር ንሳቶም ከዓ ብጊዶም ኣጥፊእና ኢና ረሲዕናኪ ኣይተዓደምክን ወይ መሓዛ እኳ ክንገብራ ዝነበርናስ ኣጋጣሚ ናይ ስራሕ ኣለዋ ኣብ ቦታ እውን ርሕቕ ዝበለ ስለዝኾነ ኣይክምችዋን ይኸውን ደፋእፋእ ክትብል ምሳና ገለ ኢሎም እዮም ካብ መጀመርያ ብዕርክነት ዘይቆፀርዎ ማለት እዩ ንዓኣ ስለዝሓለይላ እዮም ኣብቲ መርዓ መዓልቲ ግን ግድን ስለዝኾነስ ክንዕድማ ኢና ክንመፅእ ኢና እናበልና ነርና ኣጋጣሚ ግን ተረሲዓ ይመፀት ኣይተዓደመትን ብኸምኡ ከዓ ንእሽተይ ሕማቕ ተሰሚዕዋ ኮርያ ነይራ ማለት ኣነስ ተዓሪቐዮም እየ ይቕረ ተባሂለ ኣነ በደለይ ኣሚነ ቅሬታ ኢለዮም እየ ካብኡ ንድሓር ግን ድሕሪ ቅሬታስ ወላ ሓንቲ ነገር የለን ድሕሪ ይቅርታ ወላ ሓንቲ ነገር የለን ስለዚ እስክዕድሙኒ ነይሮም ከመይ ገይሮም ይፈልዩኒ ገለ እያ ኢላ ኮርያ ነይራ ሕማቕ ተሰሚዕዋ ነይሩ ሮዚ ማለት እዩ ሕዚ ንሳቶም ከዓ ብሕማቕ ነገር ስለዝጠመትዋ ገለ ዘይኮነስ ብዝኾነ ግን ረሲዖምዋ ኣለዉ ካብ ዘይምዝካር ዝተልዓለ እዩ ማለት እዩ ድሕሪኡ ኣሌክስን ሊልን መፂኦም ያሬታ ሓቲቶም እዮም ድሕሪ ቅሬታ ከዓ ልዕሊ ይቅርታ ዝዓቢ ነገር የለን ቅሬታ ተቐቢላ ኣብ ሳልስቲ ከዓ ምስኦም ተሓዊሳ ውዒላ ማለት እዩ ንሳቶም እውን ማለት ኣብቲ ቪድዮ ይረአዩ እንተኾነ መብዛሕትአን ደቂ ኣንስትዮ ሜክኣፕ ገለ ይገብራየን ቀምሽ ገለ እውን ስለዝገብራ መልክዕ ካብኡ ናብኡ ይፈላለዩ እቲ ናይ ሜክኣፕ ገፅና ገለ ይፈልየና እምበር ኣብቲ መርዓ ኣብቲ ናይ ሳልስቲ ተሪኢኹምዎ ከዓኒ ህስስ ዝበለ ድብዝዝ ዝበለ ስለዝነበረ እቲ ቪድዮ እምበር ነይራ እያ ሮዚ ተሓዊሳ ውዒላ ምሳና ማለት እዩ ብጣዕሚ እዩ ደስ ዝብለካ ምክንያቱ ቅሬታኦም ተቐቢላቶም ኣላ ማለት እዩ ቅሬታ ተቐቢላ ምሳና እውን ውዒላ ድምቕምቕ ኢላ ኣላ ማለት እዩ ትማሊ ናይ ብሓቂ ሕማቕ ተሰሚዑኒ ነይሩ ንሳ እውን ሕማቕ ተሰሚዕዋ ነይሩ ከመይ ገይሮም ይገድፉኒ ገለ ኢላ ሓሲባ ነይራ ብሕማቕ ዓይኒ እያ ሓሲባትና ነይራ ኣነ እውን ድሓር ዘኪረዮ ኩለና ገዛ ሙሉስ ድሓር እዮም ዘኪሮምዎ ከመይ ጌርና ዳ ረሲዕናያ ተኮይንና ዳ ገለገለ ኢሎም ተደናጊፅና ነርና እንተኾነ ግን ድሓነ ሳለስተ ክትመፅያ ምሳና ክትውዕል እያ ማለት ኣብ ሓደ ነገር ተረሲዕካዮ ሰብሰብቲ ካልኣይ ነገር ድግስ ትገብረሉ ኢኻ ትዝክሮ ትፅውዖ ማለት እዩ እምበር ሓደ ግዜ ስለዝተረፈ ብኡ ገይሩ ክተርፍ ኣለዎ ኣይትብልን ኢኻ ስለዚ ኣብቲ መርዓ ናይ መጀመርያ መዓልቲ ብኣጋጣሚ ብዘይ ምዝካር ብምርሳዕ ከይተዓደመት ውዒላ ኣብቲ መበል ኣብ ሳልሳይ ግን መፅያ ኣላ ተዓዲማ ቅሬታ እውን ሓቲቶምዎ ማለት እዩ ስለዚ ዋና ነገር ምምፃእ እዩ ዝድለ እንቋዕ መፃኺ ሮዚቲ ስለዝመፃኺ ምሳና ሓቢርክና ስለዝወዓልኪ ናይ ሓጎስና ተካፈልቲ ስለዝኮንኪ ብጣዕሚ ደስ ኢሉና ይፈትወኪ ሮዚቲ ሓፍተይ ማለት እዩ ኩለና ከዓኒ ስድራ ናይ ኣሌክስ ሊሊ እውን ኩለና ንፈትወኪ ኢና ብምምፃእኺ ብጣዕሚ ደስ ኢሉና ማለት እዩ እዚ ኣጋጣሚ ከዓ ቅሬታ ንሓተትና ኢና ሊልን ኣሌክስን ከዓ ብድጋሚ ርሕስ ጋማ ይግበረልኩም መርዓ ብርሃምን ሳራን ፍረዩ ፅገዩ ውለዱ ክበዱ እዞም ናተይ ፍቅርኩም ብዝሕዝሕ ክብል እየ ዝደሊ ኣብ ዘለኹም ከዓ ሰላምኩም ይብዛሕለይ ቤተሰብ ከዓ ንቻናለይ ላይክ ኮሜንት ሰብስክራይብ እናገበርኩም ቤተሰብ ኩኑ ኣበረታትዑኒ ሰብ ኮሜንታተር ብጣዕሚ እየ ዝፈትወኩም ተኸታተልተይ ማለት እዩ ንዓኹም እውን እና ላይክ እናገበርኩም ኣተባብዕና ምትብባዕኹም ኣይፈለየና ንስኹም ንዓና ላይክ ክትገብሩ ከለኹም ሓገዘይ ዝኸውን ንዝንዓኹም ቀሊል ነገር ገለ ኮይኑ ክስማዓኩም ይኽእል ግን ድማ ላይክ ክትገብሩ ከለኹም እቲ ዩቱብ ባዕሉ ሼር ስለዝገብሮ ንስኹም ከ ላይክ ኣይትሰስዑ ኮሜንት ድሓን ብስራሕ ገለ ክዘዓቐኩም ይኽእል እዩ ላይክ ግን ከይገበርኩም ኣይትሕለፉና መርዓና ይዳልየለን ኣሌክስን ንስኹም ከ ከመይ ሪኢኹምዎ ኣነ ብጣዕሚ ብእውነት ብጣዕሚ ክንደይ ድኻም ኣለዎ ወጪ ኣለዎ ድምቀት ግን ነይርዎ ማዕረት ወጩ ማዕረት ድኻሙ ከዓኒ ድምቀት ነይርዎ ብጣዕሚ እንድዕ ንክትሪኦስ ብጣዕሚ ኢኻ ትገረም ማለት እዩ እና ብጣዕሚ ደስ ይብል ነይሩ ከምዚ ከማይ ደስ ኢለኩም ዳሪኢኹምዎ ደሚቖም ነይሮም ብጣዕሚ ማለት እዩ እና ቤተሰብ
ትሕዝተይ ነዚ ይመስል ነይሩ። ኣብ ቀጻሊ መደብ ከዓ ብኻልእ ትሕዝቶ ክንራኸብ ኢና። ሰናይ ቀኒ ኢኹም። ባይ ባይ።